ኣብዚ ዘይበሃል መፂኡ በቃ ብኹርኩሚት ጠዋዕ ምስ ኣበሎ ኣብ ቅድሚ ዓይነይ ሞይቱ። ኣታ ብኹርኩሚት ሰብ ይሞት ድዩ? ብኹርኩሚት ሰብ ይሞት ድዩ? እምቧ፣ ከመይ ኢለ ከርደካ? ምንም ኣብ ቅድሚ ዓይነይ፣ ኣብ ቅድሚ ዓይነይ። እስከ ህደእ ሞበል፣ ትርግዕ ሞበል፣ ከመይ ኢልካ ከም ትረድአኒስ ባዕለይ ከረድአካ እንድየ። ግምዛዝ ኣይትበል ስኢልኻ። ጸፊዕዎ ድዩ ረጊጽዎ ወይስ ቆንጪዎ ክነጻርዮ እንዲና፣ ስራሕና እንድዩ። ሕጂ ህደእ በል። እዋይ መሓዛይ። መሓዛይ፣ መሓዛይ። በቃ ብኹርኩሚት ኮይና መጨረሽኡ። እዋይ ዓለም፣ ዓለም፣ ዓለም ጎደሎ። ጸጥ እሞ በል። ዓለም ቀዳማይ ነገር ክቢ እያ፣ ጎደሎ ኣይኮነትን። ካብኡ ድማ እንታይ ከም ዝተፈጠረ ዋይ ገለ ዝብል ድምፅታት ከየስማዕኻ ንምግላጽ ሞክር፣ ግልጺ ብዝኾነ መንገዲ። ህዋ። ግድብና፣ ኣነ ዝረእኽዎ ይረእኻል በዞ። ከመይ ኢለ ጥዑይ ኮይነ ክዋጋእካ? ሕጂ ካብ ዓይነይ ተመልስ። እውይ፣ ብጭካንኻ። ሕዚ ሱቕ እሞ በል፣ ኣሰራርሓ ኣለዎ እንድዩ። ገበን እንትፍጸም ፕሮሲጆራትን ፕሮቶኮላትን ኣለዉ እንድዮም። ሕጂ ቀስ ኢልካ ክተረድአኒ ኢኻ። ንስኻ መን እዩ ሽምካ? እቲ ዝሞተ መን እዩ ሽሙ? ካብኡ ብድማኒ ከመይ ከመይ ከም ዝሞተ ደረጃ ብደረጃ ወይ ድማ ስቴፕ ባይ ስቴፕ ክተረድአኒ ኢኻ። ኣነ ሓልፎም ይበሃል። እቲ ዝሞተ ድማ ኣይናለም ይበሃል። እና ካብ ኣይናለም ገስጊስና ላብ መቐለ ላገሽናስ ኣብ መንጎ ሸፋቱ ኣግንዮም እዮም እዚ ኩነታት ተፈጢሩ። ኩርኩሚት ኢልካ ግን እቲ ኩርኩሚት ከመይ ከመይ ትገልጾ? እስኪ ዝርዝር ኣብሎ። ከምኡ ዓይነት ኩርኩሚት ሪአ ኣይፈልጥን። ግለጾ እንተኢልካኒ ድማ መብረቓዊ ኩርኩሚት ዝብል ስያሜ እክቡ። ካበይ መፅኡ ይበሃል፣ እንተ ኩርኩሚት ኳዕ ተበሎ ብክልተ ፃብዕቱ ትርኢ ኣለኻ። ፍሕር ኢሉ ሞይቱ። ንኣይቶ ኣይናለም ክኹርኩምዎ ይኽእሉ እዮም ኢልካ ትሓስቦም ሰባት ኣለዉ ዶ? ያው ኢዶም ዓበይቲ ክኾኑ ዝኽእሉ ማለት እዩ። እስኪ ንገረኒ። እወ፣ ኣይናለም ብተፈጥሮኡ ለከፍ ስኢሉ ዓቕሙ ንዓተብ ኣስንን ሞጥማጥ፣ ዕረፍ ኢልካ እዩ ለይሰምዕ ፍጥረት፣ ሰዓርኩ ሰዓርኩ በሃሊ፣ ንዓ ክሓንቀካ ሕነቐኒ፣ ትሰርሕ ተኢልካ መንጎ ክኸልፈካ እየ ዝብሉ ባህርታት እዩ ነይርዎ። ናይ ብሓቂ ሰሪሖም ዝበልዕ ሰብ ጸረ ባልዕ ኮይኑ እዩ ሰብ ዘሸግር ማለት እዩ። ግን ከዓ ምቁር እዩ። ንሰርሕ ተኢልካዮ ብሓደ ንሰርሕ፣ ንሰብ ምርባሽ ለይፈቲ፣ ከመይ ለለ ወሓለ ናብ ቤተ ክርስቲያን ሰብ እዩ። እና ክኹርኩምዎ ዝኽእሉ ሰባት ኢልካ ተሓትኻኒ፣ ያው ገብረ መድህን ክህሉ ይኾን እዩ። ማለት ገብረ መድህን ጥዑይ እንድዩ፣ ግን ኢዱ ብኢዱ እዩ ዝጓዓዝ፣ ኢዱ ክንዲ ግዛዕ እዩ። ሓንቲ ሻዕ ነኺእካ ማለት፣ I don't know፣ ብጣዕሚ፣ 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 ብጣዕሚ ሓደገኛ እዩ። ግን መን እሞ ክኹርኩሞ? ብኹርኩሚትስ፣ ኩርኩሚት ናፋራ፣ ኩርኩሚት ናፋራ። ኣብ መንጎ እዚ ኩሉ ኩርኩሚትን ከይድን ኣበይ ነይርካ? ንስኻሲ ኣበይ እንዳሰራሕካ፣ እንታይ እንዳገበርካ ነይርካ? እምቧእ፣ ኣነ ደኣ ኩርኩሚት ምዃኑ ምስ ረኣኹ፣ ምሸለካ ዕትሮ ገዚአ ገለ ኣብ ርእሰይ ክገብር ሞኪረ፣ ዕዳጋ ከይደ፣ ለይቲ እዩ ነይሩ ዕዳጋ። ተመሊሰ ይመጽእ ኣለኹ፣ ሞይቱ ጸኒሑኒ። እንታይ እየ እሞ ክገብር ኣነ? ቆቢዕ ክገዝእ እየ ወሪደ። ኣብ ማወትኡ ኩርኩሚት እዩ፣ ይሪኦ ኣለኹ። ክጥንቀቕ ኣይነበረንን? ክጥንቀቕ ኣይነበረንን? ንምንታይ ተጠንቂቕካ ድዩ? ንምንታይ ፈሪሕኻ ዕዳጋ ከይድኻ ቆቢዕ ገዚእኻ ተዋጊኻ መጺኻ ተመሊስካ ድዩ እቲ ነገር? ከምኡ ድዩ? ኢንስፔክተር፣ ኣረድኣኒ እስኪ። እሞ ካብቲ ናይ ገበን ዛዕባ ምውጻእ፣ እቲ ዝምቸየካ ዓይነት ኣወቃቅዓሲ እንታይ እዩ? ግብዳ ኢኻ ትመስል፣ ያው ነብሰ ኣለኪ ወዲ ኣይናለም እንዲኺ። እሞ ሕጅስ ነብስኺ ብምባል እንታይ ዓይነት ውቅዒት ኢኻ ትፈቱ? ነብሰይ ያው ናይ ፈጣሪ ጉዳይ እዩ። ደሓና ዶ? ብጣዕሚ ዝምቸየኒ በቃ፣ ዘርክዐኒ ውቅዒት ሃልዮ ኣብዚ ዓለም ለለ ኹርኩሚት እዩ በቃ። ብኹርኩሚት ዃዕ። ብጣዕሚ እዩ ዝምቸየኒ ኹርኩሚት፣ ብጣዕሚ እየ ዝምሰጠሉ። ያው ኹርኩሚት ብጣዕሚ እየ ዝፈቱ። እዋ፣ እስኪ ኢድኻ ዘርግሖ እዩ፣ ኣርእየኒ እስኪ። እዋይ ነኺሕላይ። እወይ ሓዝዎ፣ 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 እቲ ሌባ እቲ ጸፋዒ ኢዱ ኣተሓዝዎ። ኣብኡ ለለኻ ጥንቅቕ በል፣ ጥንቅቕ በል፣ ከይትኹርኸም። እንተይረኸብኩኻ ኣነ ሓየሎም ኣይኮንኩን፣ ቀተልኩኻ። ነቲ ጸረ ኩርኩሚት ኣብ ዝግበር ዘሎ መኸተ ንክተሓባበሩና ላይክ፣ ሳብስክራይብን ኮመንትን ብምሃብ ጸረ ኩርኩሚት መኸተና ነጠናኽር።